ዝኸበርኩም ተኸታተልትና፣ ካብዚ ብምቕጻል ንኡስ መደብ ዕላል ተመክሮ ኢና ክነቕርበልኩም። ኣብዛ መደብ እዚኣ ናብ ምድረ ባቡር ኤርትራ ተጓዒዝና፣ ሓፈሻዊ ኣብቲ ስራሕ ዝሰላሰል ዘሎ ዕዮታት እንታይ ከም ዝመስል፣ ብፍላይ ድማ ምስ ሞያዊ ኣቦ ንልዕሊ 27 ዓመታት ኣብቲ ሞያ ዝሰርሑ ምስኦም ዘካየድናዮ ዕላል እዩ ክስዕብ። ጋዜጠኛ ሙሴ ቦኽረጽዮን ምስዞም ሞያዊ ኣቦ ዕላል ኣካይዱ ኣሎ። ንምሉእ ምክትታል ናብ ንኡስ መደብ ዕላል ተመክሮ ከሕልፈኩም። እዞም ንዕዘቦም ዘለና ሰብኣይ ኣቶ ሃብተጋብር ገብረዮሃንስ ይበሃሉ። ኣብ ምድረ ባቡር ኤርትራ ንልዕሊ 27 ዓመታት ከኣ ሰሪሖም። ኣብ ትካሎም ካብ ስሞም ንላዕሊ ብደምበላስ ዝብል ቅጽል ስም ይፍለጡ። ኣቶ ሃብተጋብር ገብረዮሃንስ ኣብቲ ድሕሪ ናጽነት ዝተኣትወ ሓድሽ መዋእል፣ ነቲ ኣብ ግዜ ጥልያን ተሃኒጹ ግና ኸኣ ኣብ ግዜ ደርግ 1975 ዝዓነወ መስመራት ባቡር ንምትዕርራይ ካብቶም ኣንጊሆም ዝወፈሩ ዜጋታት እዩ። ኣብ 1994 ምዝርጋሕ መስመራት ባቡር ምጽዋዕ ኣስመራ ኣሃዱ ኢሉ ዝፈለመ ኣቶ ሃብተጋብር፣ ኣብዚ ሎሚ እዋን ሃብታም ተመክሮ ስራሕ ወኒኑ ይርከብ። ሞያ ስራሕ ምስ ባህሊ ተወፋይነት፣ ኣብቲ ከቢድ ሃሩር፣ ስንጭሮታትን ጎቦታትን ምብራቕ ኣጻድፍ ዝተሓልፈ መስገደላት በቲ ሓደ ወገን፣ ሓድሕዳዊ ምትሕግጋዝ ኣባላት ሰራሕተኛታትን ብልሖምን ዝተራእየሉ ግዜ ምንባሩ ኸኣ በቲ ካልእ፣ ገለ ካብ ፍሉይነት ባህሪ ናይቲ ስራሕ ምንባሩ ኣቶ ሃብተጋብር ተዘክሮኡ ኣካፊሉና ኣሎ እሞ፣ ሰናይ ምክትታል። ከም ዝፍለጥ፣ ምድረ ባቡር ኤርትራ ካብ 1887 ክሳብ 1942 ኣብ ዝነበረሉ ግዜ፣ ካብ ምጽዋዕ በስመራ ገይሩ ከረን ኣቑርደት ሓሊፉ ክሳብ ብሻ በብእዋኑ ከም ተሃንጸን ሓደ ካብ ቀዳሞት ምድረ ባቡር ናይ ኣፍሪቃን እዩ። ኣብቲ ብምሉእ ዓቕሙ ኣብ ዝሰርሓሉ ዝነበረ እዋን ከኣ፣ ነቲ ኣብቲ እዋን ዝንቀሳቐስ ዝነበረ ሰደድን ኣታውን ኣስታት 80 ሚእታዊት መጓዓዝያዊ ኣገልግሎት ይህብ ነይሩ። እዚ ንምዕባሊኡ ጽቡቕ ኣንፈት ሒዙ ዝጓዓዝ ዝነበረ ምድረ ባቡር ኤርትራ፣ ኣብ 1975 ጨሪሱ ደው ኢሉን ዓንዩን እዩ። በዚ ኸኣ ባቡራት ዓንዮም፣ መስመራቱ ፈሪሱ፣ ንድፋዓትን ካልኦት መዓላን ፈቐዶ ጎቦታትን ስንጭሮታትን ፋሕፋሕ ኢሉ ተበታቲኑ እዩ። ብድሕሪ እዚ፣ ኣብ 1994 ዳግማይ ንምብርባሩ ዝተፈላለየ መጽናዕቲ ድሕሪ ምክያዱ፣ ብውሽጣዊ ዓቕሚ በቲ ዝነበረ ንብረት መሳርሕን ዓቕሚ ሰብን ካብ ምጽዋዕ ነስመራ ንምንቅስቓሱ ተበጋጊሱ። ካብ ጥዋለት ጀሚርና ተኸይድና ንኣማተረ፣ ኣማተረ ምስ ኣብጻሕናያ ሕጂ ብረዘንት መጺኡ መመረቕታ ግበሩ ኢሉ ርኣኻ ኣብ ጥዋለት መመረቕታ ገይሩ። ሸውዓተ ካብቶም ገዳይም ዓበይቲ ንሸውዓተ ገዳይም እዚአን ሮሜል ሰዓት ሸሊምዎም። እቲ ምሉእ ብምሉእ ብኤርትራዊ ዓቕምን ክእለትን ወጻእን ዳግማይ ዝተሃንጸ መንገዲ ባቡር ካብ ውሽጢ ምጽዋዕ ናብ መስመር ማይ ኣጣሊቕ ነይሩ። ኢልካ ቀጺልካ ንማይ ኣጣል ገጽካ ንግንጃዕ ገጽካ እዩ። ኢልና ኢና ቀጺልና። እንታይ ግን ነይሩ ገልጠምጠም ዘብለካ፣ መጀመርታ መጀመርታ እዚ መጓዓዝያ ዝበሃል ኣይነበረናን ሽዑ። ሓንቲ ማኪና ነይራ፣ እሞ እሳ ከዓኒ ገልባጭ ዘይኮነት፣ ርኢኻ ዝኾነ እምኒ ዲኻ፣ ንብረት ዲኻ፣ ኣቑሑት ዲኻ ክትጽዕና፣ ባዕልኻ ትጽዕኖ፣ ባዕልኻ ተራግፎ። ዋላ እምኒ ከምኡ ድኳነ መገዲ ሸሪፉ ዝጸንሐ ገለ ንረክብ፣ ብኣ ጌርና ጽዒንና ነምጽእ፣ ብኢድና ከኣ ነራግፎ። ሓደ ከምዚ ነይርና። እንደገና ከኣ ሓንቲ ትራክተር፣ እቲ ኩሉ መገዲ ሓጺን ባቡር ብምሉኡ ኣሪኻ እዩ። ብምሉኡ ኣሪና ካብ ፈቐዶ ጎቦ፣ ካብ ፈቐዶ ድፋዕ ርኢኻ። ሕጂ ሓደ መዓልቲ ድዩ ክልተ መዓልቲ ንዕኡ ክትኣሪኻ ትውዕል። ንዕኡ ምስ ኣከብካ ድማ ነቲ ዝኣከብካዮ ትዝርግሕ። ርኢኻ። ሕጂ ንዓኣን ከዓ ብምንታይ ጌርና ንእክበን? ነታ ማኪና ሓንቲ ተጎታቲ ይግበራ። ተጎታቲ ጌርካ ሕጂ እዚ ነዊሕ ሓፂን ኣብታ ተጎታቲ ትፅዕኖ። እዚ ኩሉ ጎለጉል ከይዳ ሽዑኡ እሰያ ፅዒና ትእክበልካ። ከምዚ ስለ ዝነበረ እቲ ሓንጎጭጎጭ እዩ ነይሩ። እንተተይኮነ ቀፂልና ትኺልና፣ ቀፂልና ትኺልና ንደጎል ገፅና። ንደጎል ገፅና ምስ ተበገስና ሕጂ ንደጎል ገፅና ቅልቅል ምሰልና ሕጂ ካብ ባፅዕ ኢና ንወፍር ነይርና። ሕጂ 95 ወርሓ 5 ማይ ኣጣል ሓሊፍና ጠቕሊልና ወፂና ካብ ባፅዕ ማይ ኣጣል ሰፊርና ሽዑ። ካብ ማይ ኣጣል ሽዑኡ ንደጎል ገፅና እንዳወፈርና በታ ሒዝናያ ዝነበርና እንዳቐፀልና እንዳቐፀልና ማይ ኣጣል ኣቲና ሽዑ። ማይ ኣጣል ኣቲና፣ ማይ ኣጣል ኣከለ መሰል ምስ ኣብፃሕናዮ ሽዑ፣ ሽዑ ከዓ ብረዘንቲ ካብ ባፅዕ ሒዙ ባቡር ገይሩ ማይ ኣጣል ፈቲሽዎ። መመረቕታ ተገይሩ ሽዑ። ካብ ማይ ኣጣል ንጀምዖም ንክንብገስ መሳለጥያታት ኩሉ ርኢኻ ረኺብና። ኣብ ማይ ኣጣል እዛ ክላቸር ተኺላ፣ እዛ ናይ ጅያ ርኢኻ፣ እዚአን ፅዒንካ እንዳምፃእካ፣ ካብ ፈቐዶ ክስታይ ኣሪኻ፣ ብቦክሌን እንዳፀዓንካ፣ እቲ ስራሕ ካብኡ ኣተሓሕዛናስ እንዳተመሓየሸ ከይዱ ሽዑ። ኣብ መፋርቕ 1994 ዳግማይ ኣሃዲሉ ዝጀመረ ምስራሕ መንገዲ ባቡር ኤርትራ፣ ኣብ 1999 ብዝተኻየደሉ ሓያል ጻዕርን ጉልበትን ጊንዳዕ በጺሑ። እንተኾነ፣ ነቲ ኣቐዲሙ ኣብ ከባቢ ደጎሊ ዝተሰርሐ ቢንቶታት ውሕጅ መጺ ስለ ዘዕነዎ፣ ንምትዕርራዩ ዳግማይ እናተመላለሱ የካይድዎ ነይሮም። ኣብቲ ግዜ እቲ ድማ ህርኩታት ሰራሕተኛታት ኣባላት ምድሪ ባቡር ከም ኣቶ ሃብተጋብርን ከምኦም ዝኣመሰሉ ሰራሕተኛታትን ኣብ ጋዜጣ ሓዳስ ኤርትራ ተቓሊዖም ምንባሮም ኣብ ከብሕታት ኣርካይቭ ክፍሊ ጋዜጣ ተሰኒዶም ይርከቡ። ኣነ ሕጂ ብሓጺሩ ኣብዚ ናይ መስመር ምስትኽኻል እዩ። ኣብ ምእሳር ይኹን ኣብ ምስትኽኻሉ እዩ። ኣነ ካብኡ ይፍለኒ። ስለ ዝኾነ ንሕና ኣብ ማይ ኣጣል ነዚ ነዊሕ ዝኣሰርናዮን ከነስተኻኽል ጅያን ገለን ክንገብር፣ ገለ ስኳድራታት ሕጂ ንቕድሚት ሓሊፈን ዶማስ ማሽነር ሒዞም፣ ዶዞር ሒዞም ዝጸርጉ ርኢኻ፣ ደድሕሪኡ እውን ሓጺን ዝዝርግሑ ሓሊፎም ዶማስ ቀጺሎም ከኣ ንሶም ከምኡ እንዳሉ። ንሕና ነዚ ናይ ማይ ኣጣል ርኢኻ ኩሉ ኣስተኻኺልና ውድእ ምስ ኣበልና፣ ኣብዚ ናይ ድግድግታ ከኣ ልክዕ ክንድቲ ናይ ስታይ ዝበልኩኻ 2 ኪሎ ሜተር ምስ ዝያድኡ ከኣ እቲ ጎቦታት ዘለዎ እሱ ከኣ ዘይተፈትሐ ጸኒሕና። እሱ ከኣ ሓጊዝና። ምስኡ ላግብ ኢልና እሱ ሕጂ እንታይ ሓደ ቁሩብ ርኢ ነቲ ዘይተኣስረ መስመርሲ እቲኤን መላገቢ፣ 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 መላገቢ ርኢኻ፣ ገባር ውልቀ ሰብ ንማሕረሻቶ ንገለዶ እንዳወሰድወን፣ እሰን ጥራይ ተፈቲሐን እምበር ካልእ ከይተተንከፈ ጸኒሑ። እስር እስር ቢልና ሓሊፍና። ካብኡ 97 ወርሒ 11 ሽዑ ንሕና ካብ ማይ ኣጣል ጠቕሊልና ኸዓ ደማስ ደይብና። ሽዑ ደማስ ደይብና ኸዓ ዋላ እቲኣ ፈረንታዮ ምሳና ደይባ ናብኡ፣ ኩሉ ስራሕና ናብኡ ደይቡ። ሽዑ ኸዓ ስራሕ ካብኡ ንግንዲዕ ገጽና ኸዓ ቀጺልና። ካብኡ ወርሒ 7 ኣቢልና ንኸውን ምስ በጽሐ፣ እቲ ናይ ዶማስ ስጋብ በዓል ረዛ ምስ ወዳእናዮ፣ ሽዑ በዓል ረዛ ግዒዝና። በዓል ረዛ ግዒዝና፣ ሽዑ ንግንዳዕ ገጽና እንዳቐጸልና፣ ቀዳማይ ወራር ኮይኑ ሽዑ 99 ኸውን። ግንዳዕ ምስ ኣብጻሕናዮ ኢና ሽዑኡ መሊሽና። እዚ ናይ ደጎሊ ውሕጅ ወዲእዎ። እዚ ኣብዚ ጋዜጣ ትሪኦ ዘለኻ ውሕጅ፣ ዘይተኣደነ ውሕጅ ወሪዱ ነቲ መንደቕ ኣፍሪሽልና። ተመሊሽና ኢና ሽዑኡ ናብኡ ክንሰርሕ ኢና ተመሊሽናዮ ኣብ 99። ኣብ ምብራቓዊ ኣጻድፍ ዓመታዊ ብዝዘንብ ዝነበረ ዝናብ ነቲ ስራሕ በዳሂ ክገብሮ ካብ ዝኸኣለ እዩ። እቲ ተባሕጒጉ ዝወርድ ዝነበረ ሓመድ፣ ኣግራብን ደናጉላን ነቲ ቢንቶታት ንገለ ደፊኑ፣ ንገለ ድማ ኣፍሪሱ፣ ሓጻውን ተሰባቢሩ። ገለርያታት ዳርጋ ተሓቲሙ እዩ ጸኒሕዎም። ነዚ ጸራሪግካ ከምቲ ዝነበሮ ንክትገብሮ ዝሓቶ ጥበብ፣ ዝፈሶ ጉልበትን ዝካየደሉ ጻዕርን ከቢድ እዩ ነይሩ። እወ፣ ሕጂ ድሕሪኡ ብዛዕባ ምቕጻል ናብ ንላዕሊ ገጽና ንቕጽል ነይርና። ነዚ ድብለካ ጸገናታት ገለ ትምልስ ኣቢልና ንዕኡ ወዳዲእና፣ ከም ቀደምና ንግንዳዕ ንባትካላ ኢና ቀጺልና። ኣብ ርእሲኡ ግን እንታይ ኮነና ነይሩ ሕጂ፣ እዚ ነዋሕቲ ሓጺን ውድኣና ነይሩ። ካልኣይ፣ እዚ ግንዳዕ ምስ በጻሕካ የማኑ ጸጋሙ ዘሎ ፋሕ ዝበለ ሓጸዊ እንታይ ኮይኑ ሕጂ ናብኡ እዞም ሪኤኻ ናብኡ ናብቲ ጎቦ እዞም ጦርን ገለን ናብኡ ደውጽእዎ ኸብዶም ስለ ዝኾነ ነዚ ሓጺን እክብ ኣቢሎም እንታይ ይገብርዎ? ፈንጂ ስታይ ይገብርዎ፣ ይቑረጽ። ሕጂ ኩሉ ፋይዳ ዘይብሉ ኮይንና። ሽዑ እንታይ ገይሩ ሕጂ ካባና ገለ ሰባት ሪኤኻ ካብዚ ሒዝካ ኸይድካ ንበዓል ቅርደት ሪኤኻ ኸይድካ እዚ ኩሉ ብኡ ከይተፈትሐን ፋሕ ከየለን ዝጸንሖም እንዳፈታሕካ ፋሕ ኢሉ ተጸንሖም እንዳኣከብካ ሪኤኻ ብበጣሓት ገይሮም ካብኡ ሰዱልና ንሶም ዋላ እዚ ሓጺን እዚ ተነጻፍ ዝሓጺር ዋላ ንዕኡ ኣኣርዮም እሶም ብማኪና ገይሮም ሰዱልና ንሕና ብኡ ጸኒሕና ተተቐቢልና ንሰርሕ። ከምዚ እንዳገበርና ስጋብ ኣብኡ ተዋፊርና ኩሉ እዚ ናይ ሃብረሸቆ በዓል ጎዳጉዲ ዝነበረ ኩሉ እሱ ሪኤኻ ሰብ ተላኢኹሞ ሰራሕተኛታት ኩሉ ተኣርዩ መጺኡ። ሕጂ ብኸምኡ እንዳኸምኡ እንዳመላእካ እዩ ዝኸይድ ነይሩ። እንደገና እዚ ደቃይቕ መእሰሪ እንኮላይ ተወዲኡ ካብኡ ካብ ደገ ተጠሊፉ። ንሕና ሕጂ ኣብዚ በዓል ዓርበ ረቡዕ ኢና፣ እዚ ካብዚ ኮሮና ሕጂ ጀመረ፣ ኣብዚ በዓል ዓርበ ረቡዕ ኢና ዘለና። ስራሕ ንክበራበር ከዓ ኢና ሕጂ ሪኤኻ ንጽበ ዘለና እምበር፣ ሕጂ ብዙሕ ኣድካሚ ዝኾነ ስራሕ ኣይንሰርሕን ኢና ዘለና። ዓቕምና ሪኤኻ ኣብቲ ቀረባና ቀረባና እንዳወፈርና ንሰርሕ ኣለና። ብዛዕባ መሳርሕትና ጽቡቕ ኢና ንኸይድ፣ ጽቡቕ ኢና ንጉዓዝ። መስገን ሕጂ ኣነ እቲ ደመስግኖ ርኢኻ ሰብ ቅድም ሰብ ኣበይ ዓዱ ኣብ ጠባዩ። ኣነ እቲ ምስ ሰብ ፍቕሪ ርኢኻ ምስ ሰብ ምክብባር ዘሎ ብጣዕሚ እየ ሕጂ ነዚ ስራሕና ድናፍቖ። ስለ ዝኾነ ኸዓ ኣነ ብኸምኡ የመስግን እየ። ኣዋ፣ ኩሉ ግዜ ከዓኒ ስራሕ ዋላ እንድሕሪ ኮይኑ፣ እንድሕሪ ብፍቕርን ብስኒትን ብስምምዕን እንድሕሪ ትወፍርን ትኣቱን ኮይንካ፣ ርኢኻ ፍቕሪ ናይቲ ስራሕ እንኮላ ኢኻ ትሕድር። ስለ ዝኾነ ሕጂ ኣነ ብኸምኡ ብጣዕሚ እየ ደመስግኖ። ቅድም ነዛ ነብሰይ ከምኡ ኢለ መስገና እየ ስታይ ዝገብር፣ ንመሳርሕተይ እውን ከምኡ። ንሳቶምሲ ደይጋገዶ ክኸውን ደኣ ኢለ። ኣነ ደኣ ደይ፣ እቶም ኣነ ሕጂ እዮም ዝወፍሩ ብዓቕመይ ኣነ እየ ዝውክሎም። ግን ንዓይ በጀካ ብፍቕሪ ብኻልእ ተዛሪብና ኣይንፈልጥን ኢና። ሕጂ ንሳቶም እውን ስለ ዘኽብሩኒ ደኣ እምበር፣ ሰብ ኮይኑ ዘይጋገ እኮ የለን። ኣነ እውን ገለ ገለ ከጉድለሎምን ከኩሮምን እኽእል እየ። ብዝኾነ ግን እቲ ናይ ብሓቂ ብሓባር ከምኡ ዝገርና ኩሉ ሻዕ እንዳተነፋፈቕና ምኻድና ግን እንኮላይ ነቲ ስራሕ ተደራቢ ርኢኻ ፍቕሪ የሕድረልካ እዩ። ስለዚ ሕጂ ኣነ ብጣዕሚ እየ ዘመስግን።